سلام تعناها باللي زخبركم من زخبر كنن تملكتنا اقدست معبالتات ماردات هاي مسحيزنا لكم كادبنا لنا كم تلبود ما لايك شير سبسكرايب بمقبار بيتسب كتكونينا بخبرنا عدمكم زلنا حزي ناب زرزورة مكنب كينات أمريكا إسرائيل أنصار إيران ناب كلاي سومنا بسجاجر الزلوان ناب ملا مأخلي مبرق ونتوجي قصر لهم بايتو كيلاتات إيران دمان موتا ما كاميني أبو على خاميني نمتك حدش لعلوي مرحتها جرجيرو مزيز ولهم إيران بوفري أمريكا إسرائيل نستقتلوا آياتوله على خاميني نمتك ودهم مجتابة حاميني حدش لعلوي مرحي وكونيو مزيز الزلام ودي حمزان شدشان عمت مجتابة حاميني ولا كعرسومنا بهزبا ومدرخات كيك على عزون حنتقنو أبي ولاديهم بمخان مرحنة ودقاف نهابو متنحهم الجزيرة بصيبو زلام بريزيدنت أمريكا دونالد ترامب حدوش جمرت مرح إيران نويح كقن انتخينو بأمريكا خد قفالو بمبال زغربو حساب ممراز مرح إيران وين راح يزمل كذب ملاش بمنشتر قدات وصا إيران كمستوهابهم تذكرهم إسرائيل نتي زحلف سومن بمتقعة أمريكا إسرائيل استقتل آياتوله على خامين تزتك على مخت قبره مخاناون فراري حلام إسرائيل أب كتماتي هران زركب مصاري ندادي علامة بمقبارم نتا ختما بصليم تك تشفينا تركب نبرت دما صحي ملو بملو تشفينا كم زلا ام زغلصوم متقعتي سبال بونفاريت ايران دما بلعلو هنصا زباو تكال محبراو دحنت كويت بموقع ابي بارع حو كم زسعب سب مزغليصوم اللام متقعت اسرائيل اب ليبانوس بنهاري قصل اب زللوان بمنشتر صعنا ليبانوس اب زوص حبريتا بزقرب اوان دما باسرائيل بزتفصم دبداب 397 تقتيلهم اللام اب اوسلو زركب امباسي امريكا اغا غحتا بزتفصم فنجرا كم استحار مدما بوليس نروي حبيرو لهم بوليس مستي امباسيا بزر بزيركب كوينو ابل على سب زبصح مغدات كم زيله ان الرغاغط يبلش مغلطيم وسيخو دما بزعبات متقعه ملكيتو لك انتاي كم زغاطم وي منفصي موكخون كم زخل زاغير زخونه حبريتا يلن يلوم اتي كابتا ختما نشتي وصيلو زركب امباسي قليل غدات كم زبصحون صبصابات معخنات زينا يحبروم اب كتما كويت بيطفت منغيس زخونه عبي هنصا بسنك زبصحو متقعه تبارع اب تهران دما حدا عبي ماخل ندادي علامه كوين حديرو لهم اتي ببيت فت محبراو دحنت زونن منغستاو هنصا كويت كبار زحدر خوينو اتبار اب تحت قصصر زاتو كم زخنن تبيت فت اب محبراو مرخبታት ገጽዩ ገሊጹ ዘላም جنرال مغبي حيلو ونزغربلو كس ملاشيبوم اب حرام ريت وريدا انصار حوحات قالس كم زلا تغلط جنرال زودي كيروس بو غنا تግራوي تدن زبصح بدل اب بيت فردي فتحين مركب ببلطنياتات ناتعفنت تدهلا كتبل غليصام جنرال مغبي حيله ابتا بتمتتون تلفزيون دمطو يا نقريبو اب زحبو مبرهي انا اب هيوت زمني زفرخو حابتي كم كله تግራوي زخسركو سبي كبل تزاري بلام نسو اتي اب سمين معرب زلو عدنا نقدت كالاتن سدرابيتن زمناوያን منبر عبايتن دوباين واشنطن نملكيتون زقربلو كس كملسن كلو انا قدم مخته اب اديس ابا دوباي واشنطن كالوت كبابتاتن منبر غزان ناي نغد تكالاتن نيرونيو كما غري دحري سنبت طروتا ناي نغد سرحت نيرونيو اب اديس ابا بزحات زكاروي غزاوتون اللوني اب دوباي وون صبو منبر لني از منبر غزا قدم خوينات تግራይ زعدك ወይ كبل يملاشي بوزلام جنرال مغبي حيله سمو مستي اب زوبا سمين معرب تግራይ زل عدنا تتحيزو كل علصنهيوم ساتفوم زلو تحاتيتون كملس أنا سلعدنا زبحال تساتفيه بلين أنا إيد اندحر حالين زخونه سب مصيو كصاري خليوم مرحنت جيتاچو ردا يخون جنرال تادس ورده اصاري مفتشم يوم گندما إيد كم زي بلاي يفولط يوم أنا كم كله تግራዋይ زنገርኩ ዘይኮነስ ናይ ንግዲ ትካላት ዓጤና ብመኸተ ዝወፈርኩ ሰብ የክብል ይምላሽ ይብዘላም ሃበ ክልለም ሓራብ መንጉ ሓይልታት መንግስቲ ኢትዮጵያን መልሻታት ፋኖን ወጋት ካብ ጅመር ንድሓር ኣብ ልዕሊ ሓይልታት ትግራይ ዝቀርብ ተደጋገም ተኸስታት እናወሰኸ ድሕር መምጾም ካላት መንግስቲ ማዕከናት ዜና ደለይት ፈትሕን ካሎት ማሕበራዊ መራኸብታትን والقصباتن دما نزخسن حبريتان كغاوحو ترايم اب مجمرتا ورح مغابيت 2017 حيلታት مكلخال ኢትዮጵያ ብርጋዴር ጀነራል ምግቤ ኃይለ ዝተባሃለ ላዕለዋይ ወታደሮ አዛዝን መሻርክቱን ኃይልታት ፋኖ ብልዕሊ ሰራዊት ፌደራል ኣብ ክልል አምሓራ ቦፍራ ሓልነትን ወታደሮ መጥቃዕቲ አተባቢዕምን አዋሃይደምን ክብሉ ከሲሶም ይሆን እምበር ብርጋዴር ጀነራል ምግቤ ኃይለ ነቲ በሰራዊት ኢትዮጵያ ዝቀረበ ክስ በመንጻግ እትኽስ መሰረት ዘይብሎን ካብቲ ሓቀኛ አጀንዳታት ተቃልቦ ከዘናጓዕን ብዝደልዩ ሰባት ተደፋፈን ይክብል ይምላሽ ይብዛላም
ኣብዚ ሕዚ ዝገብሮ ቃል ምሕተት ድማ ምስ ጀነራላትን መራሕትን ኤርትራ ተራኺበ ይፈልጥን ኣነ ስርሐይ ኣዛዚ ግንባሪ ብቐጻሊ ልኡኽ እንተተዋሂቡን ግን ክገብሮ የክብል ተዛሪቡ ዘሎ ብርጋዴር ጀነራል ምግበይ ኃይለ ህዝቢ ትግራይ ይጓኒ ኣሎ ይጋፋ ኣሎ ክብል ዝገለጸ ኮይኑ ህዝቢ ትግራይ በመንነቱ ብዙሕ ሓሳረ መከራ ሽግርን ይሕልፍ ኣሎ ክብል እቲ በፌደራል መንግስቲ ኣብ ልዕሊ ተጋሩ ዝበጽሕ ዝነበረን ዘሎን ዘርዚሩ ድሕር ምግላጽ ምስ ፌደራል መንግስቲ ኣብ ዝኾነ እዋን ኩናት ክውላዕ ከም ዝኽእል እዩ ኣጠንቂቑ ዘሎ እቲ ብዛዕባ ኣባል ወታደራዊ ኮማንድ ሰራዊት ትግራይ ዋና ኣዛዚ ግንባር ምዕራብ ጀነራል ምግበይ ኃይለ መልኪቱ ሓሚሙ ከምውን ሞይቱ እናተባሃለ ከዘርጋሕ ዝቐንየ ሓበሬታ እውን ካብ ሓቂ ዝረሓቐ ምዃኑ እቲ ጀነራል ኣብ ቴሌቪዥን ድምፂ ወያነ ትማሊ ኣብ ዝገበሮ ቃል ምሕተት ይገሊጹ ዘሎ ህወሓት ይኹን መንግስቲ ፌደራል ዘይምርጋእ ንምልዓል ዝዓለመ ተቃውሞትን ዕጡቋትን ጉጅለታትን ብምድጋፍ ሓድሕዶም ንምድኻም ፈቲን ካብ ዝብል ክሲ ክካሰሱ ጸኒሖም እዮም ህወሓት መንግስቲ ፌደራል ስምምዕነት ሰላም ፕሪቶሪያ ከተግብር ብዘይምኽኣሉ ኣብ ጎቦታ ዝርከብ ምዕራብ ትግራይ ንዝርከቡ ዕጡቋት ጉጅለታት ብምድጋፍ ኣብ ክልል ዓፋር ሓድሽ ዕጡቕ ብምውዳብን እዩ ክኸስስ ጸኒሖም መንግስቲ ፌደራል በገዶ ህወሓት ምስ መንግስቲ ኤርትራን መልሻታት ፋኖን ብምትሕዋር ንመሪሕነት ቀዳማይ ሚኒስትር አብይ አሕመድ ብምድኻም ይዝወቅስ ጀነራል ምግበይ ኃይለ በቀረባ እዋን ዝተሳለጠ መድረኽ ተረኺቡ ዝሃቦ ቃል ከም ዝገለጾ ድማ ባህላዊ ጀነራል እንትብሉኒ ኩርዓት እዩ ዝሰምዓኒ ጀነራልነት ዝረኸብናዮ ኣብ ወርዕን ደጀናን ብዝቐሰምናዮ ወታደራዊ ሳይንስን ጥበብን እዩ ኣዲስ ኣበባ ከይደ ዝተምሃርክዎ ጀነራልነት የለን ክብሊ ተሰሚዑ ነይሮም እንተኾነ ዘረባ ጀነራል ምግበይ ተቃውሞ ዝገጠመ ኮይኑ ነዚ ስዒቦ ርእይቶም ዝሃቦ ተጋሩ ጀነራል ምግበይ ሓቂ ተዛሪቡ ዝበሉ ኮይኖም ኣብ ወርዕን ኣብ ደጀናን ተምሃሮ ሚሊተሪ ሳይንስን ጥበብን ደርግን ዝበሃል ኣማይ ተሽሓት ሰራዊትን ዕጥቅን ዝነብሩ ሓይል ንኽስዕር ገይሩ ወይ ድሕር ምባል እዚ ዝኸውን ዘሎ ቅድሚ 35 ዓመታት እዩ ቅድሚ 35 ዓመታት ዝነበረ ናይ ሓበሬታን ቴክኖሎጂን ብርኪ ሎሚ ዘለዎ ብርኪ ናይ ሰማይን ናይ ምድርን ርሕቐት ክብሉ ድማ እዮም ዝረድኦም ቅድሚ 35 ዓመታት ዕቡድ መሲልካ ናብ ጸላኣቲ ሓበሬታን ምርካብ ይከኣል ነይሩ ሎሚ ግን ኣብ ሓንቲ ጫፍ ዓለም ኮይኑ እንታይ ከም ዘጋጥመካ ሰራዊት ክንደይ ከም ዘለካን ናበይ ትኸይድ ከም ዘለኻን ሙሉእ ሓበሬታ ክረክብ ይኽእል እዩ ቅድሚ 35 ዓመታት ናይ ውግእ ተሽከርከርትኻ ቆጽልን ጭቃን ተሸፊነን ካብ ዓይኒ ጸላእ ምሽፋን ይከኣል ነይሩ ሎሚ ግን ተሽከርከርትኻ እንታይ ጽዕነን ከም ዘለዋ እውን ከይተረፈ ምልላይ ይከኣል እዩ ቅድሚ 35 ዓመት ብዙ 23 ነፈርቲ ውግእ ምውዳቕ ይከኣል ነይሩ ሎሚ ግን ካብ ልዕሊ 12 ኪሎ ሜትር ንላዕሊ ልዒለን ዝበራ ታርጌት ነጢረን ዝወቕዓ ሰባል ወነፈርቲ ውግእ እውን ተተኪአን ክብሉ እዮም ዝረድኦም ሎሚ ዘመን ተቐይሩ ዝብሉ ቶም ወሃብ ትርኢቶ ብዝሓለፈ ዓመት ወታደራዊ ሰራዊት እስራኤልን ሒዝቦላህን ናይ ዝበሃል መራሒ ንኮሙኒኬሽን ዝጥቀምሎን መራሒ ምርምር ገይሮም ኣፈንጅሮም እዮም ሎሚ እውን እንተኾነ ኣብ ልዕሊ ኢራን ከቢድ ወታደራዊ ስጉምቲ ይውሰድለው ዘለዋን ወታደራዊ ቴክኖሎጂ ድማ ነቲ ኩነታት ዓብሊልዎሎም ኣርቲፊሻል ኢንተለጀንስ ዝበሃል መፅኡ ነቲ ነባር ወታደራዊ ሳይንስን ጥበብን ካብ ጾታ ወፃእ ገይርዎ እዩ ናይ ወርዕን ናይ ደጀናን ፍልጠት ሒዝና ክንጸንሕ የብልናን ነዚ ዘመን ዝምጥን ወታደራዊ ፍልጠትን ዓቕምን የብልናን ንእመን ኢና ንብል ዘለና ብምባል እዮም ክወቕሱ ተሰሚዖም ዘሎም ጀነራል ዘውዱ ኪሮስ ብግዳ ትግራዊ ተደን ዝበጽሐ በደል ኣብ ቤት ፍርዲ ፈትሐን ምርካብ በበለጸኛታት እናተዓፈነት ትድህላ ክትብል ገሊጻም ጀነራል ዘውዱ ኪሮስ ንብጾተይ ተጋድልቲ ትግራይን ከምኡውን ሰራዊት ትግራይን በቀዳምነት እንኳዕ ናብዚ ፍሉይ መዓልቲ ነጻነት ደቂ ኣንስትዮ ዓለም ኣብጽሕክን ብምባል ነተብ ትግራይ የጋጥመሎ ዝበለቶ ወጽዓ ክትገልጽ ፈቲና እያ ዘመላ ዓለም ንመበል 115 ዓመት ኣብ ኢትዮጵያ ድማ ንመበል 50 ዓመት ይኽበር ዘሎ መዓልቲ ደቂ ኣንስትዮ እንትኽበር እቲ ብቅብብል ወለዶ ዝመጸ ንደቂ ኣንስትዮ ዓፋና የረጊጹ ዝገዝእ ልምድን ባህልን ብቃልሲ ጽንኩራ ደቂ ኣንስትዮ ዓለም እንደለይት ለውጥ ደቂ ተባዕትዮ ናብ መላእ ዓለም ለውጥ ክመጽእ ምኽኣሉ ቀጻላይ እውን ኣብ ዘሎ ለውጥ ሙሉእ ንምግባር በብዓመቱ ኣብ መላእ ዓለም እናተኸበረ ይርከብ ድማ ኢሎም ኣብ ኣንጻር መላእ ዓለም ዘሎ ማዕርነት ደቂ ኣንስትዮ ኣብ ሃገርናን ክልልናን ዘሎ ማዕርነት ጾታ ግን ንመጥቀሚ ፖለቲካ ሓሊፉ እቲ ዝደለ ለውጥ ከመዝግበ ይከኣልን ክትብል ትነቅፍ ጀነራል ዘውዱ ትግራዊ ተደሕ እውን ኣብ እንዳክሽነ ተጨቁኒ እያ ዘላ ሕዚ እውን ትግራዊ ተደሕ ኣብ ጾታዊ መጥቃዕቲ እያ ዘላ ትግራዊ ተደን ዝበጽሐ በደል ኣብ ቤት ፍርዲ ፈትሐን ምርካብ በበለጸኛታትና ተዓፈነት ምዃና እውን እዚ ኣብ ትግራይ ዘሎ መዓልታዊ ትርኢት ኮይኑ ቀፂሉ ከም ዘሎ ያገሊጻ ንሳወሲኻ ነቲ በቃልስን መስዋዕትን ደቂ ኣንስትዮ ብጾትና ዝመጸ ጅማሮ ማዕርነት ደቂ ኣንስትዮ ንምርጋጽ ድማ መላእ ዓለም ትርከባ ደቂ ኣንስትዮዮም ብሓራ መሬት ይኹን ሰራዊት ትግራይ ዘለኽን ብጾትና ሕዚ እውን ሕብረትና ስጢምና ንመስልና ክንቃለስ ዓለም ዝበጽሐቶ ማዕርነት ጾታ ብክልልና ትግራይ ክንደግሞ ይግባእ ክትብል እያ ጻውዒት ኣቕሪባ ዘላ ሰልፊ የኢትዮጵያ ዜጎች ለማህበራዊ ፍትህ ወይ ድማ ኢዜማ ፕሬዝዳንትን ምክትሎም ወነፋን ይሎም ኢዜማ ትማል ሰንበት ለካቲት 29 2018 ዓመተ ምህረት ኣብ ዘካየዱ ህጹጽ ኣኺባ ንፕሬዝዳንት ብርሃኑ ነጋን ምክትሎምን ብኻልኦት መራርሓ ተኪሎም በመሰረት እዚ ኢዮብ መሳፍንትን ንጋቱ ወልዴን ዋናን ምክትልን ፓርቲ ኢዜማ ኮይኖም እውን ተመሪጾም ኣሎም ዶክተር ብርሃኑ ነጋ አንጻር ህወሓትን ስርዓቱን ዲሞክራሲ ብዝብል ዝገብሩ ቃልሲ ዝፍለጥ ኮይኑ ኣብ ኢትዮጵያ ተቐንዲ ጸገም ዝኾነ ብሄራዊ ምፍላይ ንምውጋድ ዝገብሩ ቃልስን ኣብቲ ሃገር ዲሞክራሲ ንምትካልን ክሳብ
ኤርትራ ከይተረፈ በመኻድ ይቃለስ ከም ዝነበረ ይዝገልጽ እንተኾነ በቀዳማይ ሚኒስትር አብይ አሕመድ ሚኒስትር ትምህርቲ ኮይኑ ካብ ዝምዘዝ ንድሓር ምክራን ሽግርን ህዝቢ ከም ዝረኣየ ባረኾት ስርዓት አብይ አሕመድ ካብ ዘስዱዕ ሙልቀ ሰባት ከም ዝኾነ እውን ይንገረሎም አብይ አሕመድ ናብ ስልጣን መስመጽን ንኹሉ ዘቅረቦ መሳጥን ሓቅ ዝመስሉ ሙስሉ ዘረባታቱን ማሪኾነ ጓንዩን ካብ ህዝብ ርሒቁን ብስልጣን ግዚያዊ ረብሓን መዝሚዙ ክሳብ ሕዚ ድማ ግዳያት ናይ ዝኾኑ ዳንኤል ክብረት አቦ እምበር አበን በለጠ ሞላ ንህዝብ መሓራክ ቃለስ ይሉ ክስማዕ ሱርበትኻው መግለጽታት ዝህብ ዝነበረ ከምውን ናይ ሕጂ መራሒ ኢዜማ ነበር ብርሃኑ ነጋን ንኹሎም ምስ ዝተቃለሱን ዝደገፉን እውን አካለት ስድዕ ኮይኖም እዮም እቲ ፕሮፌሰር ንሓሶት ኮኔልካ ዝደናገር መርቶዕን ዘይብሎም በመቅራብ ንህዝብን ምትላለይትን ቀትርን ተጣበቀ መልኪ አቢ ኮይኖም ደው ካብ ዝበሉ ሰባት ሓደ እዮም ባይቶና ቦገዶ ብስምና ዝግበር ዘሎ ዘሕጋው መንቀሳቀስ አካለት ኣብ ትግራይ ሰፊኑ ዘሎ ስርዓት አልቦነቲ ክብለት ሓሳሲቦም ዝረአ ዘሎ ሓላፍ ዘላፍ ኣብ ትግራይ ስርዓት እንትትከል ሓቢሩ ይስተኻኸል ዝበለ ባይቶና ስርዓት አልቦነት ተጠቂሞም ገበን ዝፈጽሙ ዘሎ አካላት ድማ ኩሎም ናብ ሕጊ ክነቅርቦም ምዃንና ክፍለጥ ይግባእ ክብላ ጠንቂቆሎም ትማል ለካቲት 28 2018 ዓመተ ምህረት ምስ ውድብ ሕወሓት ዓዴፓ ከምውን ኣክሱማይ ዋዕላን ጥምረት ዝፈጠረ ብኪዳን ኣመነ ዝምራሕ ባይቶና ቅድሚ 2 ዓመት ብዝተባረረ ውልቀ ሰብ ከም ዝተገብረን ዘይሕጋውን ክብል ይገልጽዎ ዘሎ እቲ ትማል ለካቲት 29 2018 ዓመተ ምህረት ዘወፀ መግለጺ በአይተ ክብሮም ዝምራሕ ባይቶና ድማ ብቦርድ መረፃ ኢትዮጵያ ሕጋዊ ፍሉጦ ዘለዎን ዝተመዝገበን ከም ዝኾነን ዝፍለጥ እዮም معبرنا يقصل زخبركم تملكتنا أستات شوعة شح سودانويا نبابيات مأسرة جبس تأثيرهم كم زلوا تجليتهم أبزو وانزي أستات شوعة شح زيجات السودان أبيات مأسرة جبس تحيرهم كم زلوا ونبزحت كباتهم حجاو من برفقار ويدما بوكيل سدينات حورات هاجرات توها بسند وكان تحازوا بتحت كبير كنتات كم زركبوا تطابق السباع مسلات يحبروا لهم وجلتها تطابق السباع مسلات وتوم سرعة أكابتي أب السودان ذكر زلوا كنات زهادو مود حيرهم جينا بكيرون كانوا كتماتات جبسنا بستخيده تاو شرحيتات استعصروا سودانويان سديتيانات زركبوا مخانم صاب السودان تايمس يحبروا زلاهم دليت فتحيها بوشت يابيات معصرت زلو خنتات ازيو كبير مخانون حكمناو كنكن مركب صقم بمخانو حماق تحساسبا سلازلم اب سومن كاب 3 خساب 4 السودانويان اسرات بسنك عمص وي دما شللتنتا بوشت مداغون بوتاتات كم زموتيام زخصو زلام مزحتيوم توم استعصروا سديتيانات حقاو منبر فقاد وي دما سندات كاب لعلواي كوميشنر سديتيانات حورات هاجرات كم زنبرهم ازدماتي اب منغو تطابقت وجلتات بزي حقاو نتناي مأسر سكفتات كم زل علي زقلات زلام زسرحيتات سودانويان سديتيانات ناب سودان كملسو سقطن مغبار زعلم مخانو يزمن تكرات تطابقت سباو مسرات بزعبات مأسر تخكايدنا بجبط نزركبو سودانويان سديتيانات حلوا كم حيشن يوم متمحطنم زلام زي خبركم من زي خبركن انت ملكتنا حبريتاتنا بزخن بيتنا لنا بزغلط بحدش معبالسات نراخبك خون يوم سسنا من لكم